ሰላምን ጥዕናን ናብ ዘዘለኹሞ ስድራ ያያ መልቲሚድያ፣ ፍቕሪ ዝተመልኦ ህይወት እናተመነና፣ ሳብስክራይብ እናገበርኩም ናባኹም እነብሎም ክትርእዩን ክትሰምዑን እንላቦ። ናብራና ንዘየምሽዩ። ዝኸበርኩም፣ ኣብ ዝሓለፉ ሰናብቲ ጽሑፈይ ዝተኸታተልኩም ወይ ኣብ ሕሉፍ ዘይተሳኸዐልኩም እሞ፣ ካብ ሎሚ ጀሚርኩም ንቐጸልቲ ሰናብቲ ጽሑፈይ ናብ እዝንኹም ዝበጽሕ ሰማዕቲ፣ ሎሚ እውን ቃለይ ሓልየ ናባኹም ዘብሎ ጽሑፍ ኣለኒ። ኣነን ኣዕርኽተይን ክነምሺ ክንደሊ ኸለና እንመርጾ ቦታ እዩ። ሓደ ክልተ ንበል ኢልና ኣቲና፣ ሰለስተ ኣርባዕተ እንብለሉ እውን። እንተስ ምስታ በዓልቲ ገዛ ስለ ንፋለጥ፣ ወይ እቶም ኣብቲ ገዛ ዝድረፉ ደርፍታት ፈቲና ምምልላስ ኣብዚሕና ኣለና። ካብ መንጎና ሓደ ምምሻይ ባህ እንተኢልዎ፣ ሎምስ ይትረፈና ኣብ ዝብል ተዘይተኸራኺርና፣ ንሱ እውን ንቓል ዓለም ምዃኑ እዩ። ናበይ ንኺድ ኣብ ዝብል ተኸራኺርና ኣይንፈልጥን። ምስ ወለድናን ኣሕዋትናን ንነብር ምዃንና ጠቒሙና። ስልኪ ነናብ ዝምልከቶ ብምድዋል ክነምሺ ወይ ክንሓድር ከም እንኽእል ኣፍሊጥና። እታ ልምድቲ ቦታና መታን ከይትተሓዝ ድማ ገና ሰዓት ቆልዓ እናሃለወ ኣቲና። ብናይ ክብሪ ኣቀባብላ ተቐቢላ መሪሓ ብምውሳድ ቦታ ሃበትና። እንመርጾ መስተ ተመሳሳሊ እዩ። ነቲ ሓደ ዓርክና ከይሓወስና ማለት እየ። ማይ እዩ ዝብል። እቲ እንሰትዮ ቀሪቡልና ቺርስ ብምባል ባሪኽናዮ። እወ ዶ በለት። ጸወታና ስሒብዋ፣ ኩሉ ግዜ ብዝመጻና ቁጽሪ ምሳና ኮፍ ምባል ትፈቲ። ዕድመኣ ካብ 20 ዘይሓልፍ ትርሓስ። እዚ ዝገበረኒ ድማ በለት፣ ኣብ ጎነይ ናብ ዝነበረ ዓርከይ እናመላኸተት። ኣብ መገዲ እናመጻና ኸለና ክትነግረና ከም ትኽእል ጠርጢሩ ነጊሩና ዋላ ተነበረ፣ ዝቐነሶ ክህሊ ስለ ዝኽእል፣ "እንታይ ገይሩኪ?" በልክዋ ኣብ እዝነይ እናጸሓፍኩ። ከም ትማሊ ጉሩሽ ገንዘብ ማለታ እዩ። ዝሰኣንኩላ መዓልቲ ነበረትን። ናብ ክልተ ሰለስተ ዓማዊለይ ምልክት ገይረ። እቲ ሓደ ገይሸ ኢሉኒ። እቶም ክልተ ግን ጸጥ ኢሎም። መሽዩ ስለ ዝነበረ ድማ ድሕሪኡ ስራሕ ከም ዘይረክብ ተረዲኡኒ ናብዚ ወያል ዓርክኹም መጽየ። ምሳኻ ክሓድር ይብሎ። ካልእ ግዜ ኣበይ ዲኺ ትሓድሪ? በልክዋ፣ ተጸዊዓ ከይትኸይድ እናፈራሕኹ። ኣብ ገዛይ በለትኒ። ትማሊ ደኣ እንታይ ኮይና ኣብ ገዛኣ ዘይሓደረት? ኢሉ ሓተተኒ ውሽጠይ። ናይ ውሽጠይ ዝሰምዐት ትመስል ድማ፣ ምስ መሓዛይ ሓቢርና ኢና ተኻሪና። ትማሊ ናይ መሓዛይ ዓርካ ስለ ዝመጸ ግን ብነጻነት ከም ድላዮም ንኽኾኑ ኢለ ደገ ክሓድር መሪጸ። ንሳ እውን ከምኡ ስለ ትገብረለይ። ጨካን እኮ እዩ በልኩ። ናብቲ ዝጀመረቶ ናይ ዓርከይ ነገር ክትምለስ ደልየ። ዋይ፣ ኣብ መሬት ዋላ ክሓድር ኢለዮ እኮ እዩ ኣብዩኒ። በሊ እሺ ጽባሕ ክምልሰልካ ናይ ዓራት ሃበኒ ተበልኩ። ወይክ ገሪሙኒ። ዓይኑ ዓይኑ እናረኣየት ዘረባ ቀጸለት። ንሕና እውን ኣፍ ኣፋ ንከታተል ኣለና። ኣብ ህይወተይ ከምዚ ዓይነት ጨካን ርእየ ኣይፈልጥን። በእዳዋ ተዓዚበካ ዝዓይነቱ ኣወጣወጠትሉ። ኣበይ ደኣ ሓዲርኪ በልክዋ። ወግዕና መቐጸሊ ኢለ። ትርሓስ ዝብል ድምጺ ስለ ዝሰምዐት ግን መጻኹ ኢላትና ኸደት። ተዳሊና ዝጸናሕና ኢና ንመስል፣ ብሓንሳእ ሰሓቕና ለቒቕናዮ። ሙሽ ነጊረኩም በለ ሓውሲ ኹራ። ገንዘብ ኣይነበረንን ዘይትብላ ብግልጺ። ሰሓቑ ዘየቋረጸ ዓርክና ሓተቶ። መልሲ ከይሃበና ትርሓስ ተመሊሳ መጺኣ። ካብኡ ደቀይ ከይፈተኹ ምስ ገሬ ሓዲረ። ገሬ መን ምዃኑ ከም ዘይፈለጥናዮ ካብ ገጽና ክተንብብ ስለ ዝኸኣለት፣ ገሬ እዚ ምሳይ ዝሰርሕ በለት። ሽሙ ኣናዒቓ እናጸውዐት። እንታይ እሞ ጸገም ኣለዎ? እቲ ወሳኒ ነገር መሕደሪ ምርካብኪ እዩ በልክዋ። ብዛዕባ ገሬ ትዛረቦ ክህልያ ይኽእል እዩ ኢለ ስለ ዝሓሰብኩ። ውው፣ መማረጺ ተስኢነ እምበር ምስኡስ ኣይተሓደር። ሕኹትኩት እናበለ እዩ ድቃስ ዝኸልአካ። እታ ናይ ዓንተቦ ሰሓቕ ብሓባር ኣብ ቅድሚኣ ደጊምናያ። እሞ ንዓና እንዶ ምሰሊ ሰብ ድሕር ዘይብልኪ። ሰሓቕና ምስ ወዳእና ዘቕረብናላ ሕቶ እዩ። ንስኻትኩም እኮ እዛ ጨዋታ እምበር ካሊእ ጥቕሚ ኣይብልኩምን። ሎምማ ብእዋኑ ፈሪመ እየ። መታን ቀኒኡ ብግዜ ክወስደኒ ኢለ እኮ እየ ናባኹም እናመጻኹ ዝስሕቕ ዝጻወት ዘለኹ እምበር። ኣወዳት ዝተተሓዘት ምምንጣል እንዲኹም ትፈትዉ፣ ዝሕሸ ተተረኺቡ ድማ ብጨረታ ኣይግደድን። እቲ ኣፈሪመዮ ትብሎ ዘላ ንኸይሰምዓ ድምጻ ትሕት ተቢላ እያ ትዛረብ ዘላ። መሓዛይ ግን ምሳኹም ክትጫወት ክሰደልኩም በለት፣ ንኽንፈቕደላ እናተጸበየት። ብቓልናን ብምልክትን እሺ ኢልናያ። ናይ ትርሓስ መሓዛ ብዙሕ ኣየጸመወትናን። ንነዊሕ እዋን ከም ትፈልጠና ከይተሰኻኸፈት እያ ምውጋዕ ዝጀመረት። ዋይ ትርሓስ በለ ነገር ነገር ዘብሎ ዓርክና። ብዛዕባ ትርሓስ ዘልዓልናዮ ዘይብልና። ብመሓዛይ ኣይትምጸኒ በለት። ከም ዝኾረየት ንምምሳል ብምሙካር፣ ንዓኣ እውን ግን ኣይገደፈላን። ክትዛረብ ከላ ናይ እንግሊዝኛ ቃላት ሕውስ ተብል እያ። ኣብ ውሽጢ ኩላትና ኣዕርኽቲ ክመላለስ ዝጸንሐ ሕቶ ብሓደ ዓርክና ኣቢሉ ቀሪቡላ። ቀትሪ ቀትሪ ከም ትመሃር ነጊራትና። ትመሃረሉ ምኽንያት ግን ካብ ናይ መብዛሕትና ምኽንያት መምሃሪና ዝተፈለየ እዩ። ናይ ቀጻሊ ሰንበት ወግዕና ድማ ክኸውን መሪጸ። ንሎሚ ግን ካብ ዝበለትኒ እሞ ዘግረመለይ ዘረባኣ ከም መሰናበቲት ክጥቀመላ። ስለ ዝተምሃርካ ኣተሓሳስባኻ ይቕየር እዩ ማለት ኣይኮነን። ፍልጠትካ ግን ክቕየርን ክመሓየሽን ይኽእል እዩ። ኣነ ዝበልክዎ ኣይኮነን፣ ንሳ ዝበለቶ እዩ። መጻኢ ሰንበት ምሉእ ኣተሓሳስባኣን እምነታን ከመይ ኢላ ከም ዝጀመረትን ሒዘልኩም ክመጽእ እየ። ሰናይ ቅንያት ይግበረልና። ወዲ ገሴ። ቀጸልቲ ስራሕቲ ያያ መልቲ ሚድያ ንምክትታል ሳብስክራይብ ግበሩልና።